أرست زينام جوزو أنفت قطوة بالتقنا كاب كله نخلو نخون ناي مقوار سرعتي كنسر حنا كبلو عيتادن فرح قليتون كاب قربا وانات ننز بروجكتات جميل كاناي مزام كيدي بزحات لوطات نامزغ مخانو تحبيرون كاب زينوطاي بملا عالم زركبا استفالي هاغرات حدش عامت 2026 انتاتو بستفالي سنه سرعات تخبيران سلام طعنا بالله زخوركم تملكتي كمي تمسيو لكع ساعات حدا خوين لو كم تلمود معد زينا حزنا مصينا لنا زيناتات اندامرحكم ساخم صنح انا ابراهيم فسام فلما بحصل زيناتات كنجمر غعزو انفت ايكونومي بالصقنا كاب كله بخلو نخلو نخون ناي مغبار سرعتي كنسرحنا كبلو بمعرق مكتل قدامي مستر حلفي ماخل متحبار هنص سرعه ديمقراسيين مكتل بريزيدنت بارتي بالصقنان ادم فرح غليصملهم ايت ادم فرح كم زبلو بفلسفنا مدمر زمرح منغستي مدمر اب اربعه ايكونومياو استواصوتات تخرت غيرو كسرحيوم سلازخونه دما فلماي بزها عودي انفت ايكونومي تغباراوي مغبار كم زخونه بمغلاص مواقراوي سغغر نمصا نتلاواط كونتات زي قالا حملواي قطبا بمهنات بلصقنا ኢትዮጵያ ዘቀላጥፍ ይሎም እቲ ካልኣይ ድማ ብዝሃ ተዋሳኢ አንፈት ከም ዝኾነ ብምሕባር ኣብ ቁጠባ እጃም ዘለዎም ኣካላት ውልቃውን ሓበራውን ሓላፍነቶም ንክዋጹ ከም ዝግበር ተዛሪቦም بديجيتال إثيوبيا 2030 نقلقالوت فتحي زسالطو تكبارات تتناخيروم كقلصليوم كبلا منستر فتحي حنا آرأي سلاسي تزاريبان تن منستر أب مبل 5 عامت شوعي سروع أخيبا بايتو كالتزبي بمركاب كاب عبالات تبايتو نسترع الحطتات من لاشين مبرني بانالوام أب كيدا وهبا أقلقلوت فتحي حلوة سبعو مسل تحنستن تترترتن حطتات قريبهم يوم كبر سبات زنخو زرباتات منبري كنسر حالكمينا بزول هافتي بزحات زيقاتات تقبلهم زسورو والكسباتن تكالاتن زقبر قوزترن سقمتات حقن زتأمت حطتات ون قريبهم يوم التن منستر نتم حطتات أب زهبو ملاشين مبرن أبابيت هنصت بمسارة استقايدة أنكار ريفورم مسل تهنستن تطرطرتن محلاو زخيل مسارة المعات بمملام زل علو زنور صقمات بمسارتاونتو مقراف كم استقاله تزاريبا منستر فتحي سلوت أغلغلوت نمهاب أب كلات زفراتن نوس زفراتن مخفاتون غليصانيان سلوت أغلغلوت فتحي المركب استجمر سرعتي باستراتيجي ديجيتال إثيوبيا 2030 تتناخيروم كم زقصلو أبرهن يونيفرسيتي بوليس إثيوبيا بفلطتن كلتن ز معبل سراويت بوليس أب مفراي لعول إجام النابركة كم زخونه منستر سرعان كلتن كمقون أكابيت بورد يونيفرسيتي بوليس إثيوبيا مفريت كامل غليصن يونيفرسيتي بوليس إثيوبيا برها قبري مجمار بروغرام تمرتي سالساي ديجري مالتكون PhD أكايدوم منستر سرعان كلتن كمقون أكابيت بورد يونيفرسيتي بوليس إثيوبيا مفريت كامل أبتوان كم زبالو تي مرها قبري تمرتي مس هنصت حجر منغستي بقاطتا متسار زلون عبي ترجم زهبن يوم يونيفرسيتي بوليس إثيوبيا بوليس النت تمراتي عودو ميان كخون بمقبر بفلطتن كلتن زمعبل سراويت بوليس نكفتر إنا قبري يركبوني لن أب سراح مصنعة مرمرن ون أب هنصت زبناوي تكال بوليس زي تكا إجام النابركة كم زركب تزاريبا حجراوي مخكر زصنحو صقمات بمخكر بمفتاح زلاقي سلام حدنتن بزبلت صنمتنخار
ቀንዲ መፍትሒ ከም ዝኾነ ዓበይቲ ዓዲ ክልል ቤንሻንጉል ጉሙዝ ተዛሪቦም ኣብ ጉዳይ ሃገራዊ ምክክር ርእቶም ንኢዝያ ዝሃቡ ዓበይቲ ዓዲ ክልል ቤንሻንጉል ጉሙዝ ከም ዝበልዎም እቲ ሃገራዊ ምክክር ዝጸንሑ ጸገማት ብምክክር ብምፍታሕ ዘላቂ ሰላምን ሓድነትን ብዝበለጸን ምጥንኻር ቀንዲ መፍትሒ እዩ ኣብ ኢትዮጵያ ዘላቂ ሰላምን ጠንካራ ሓድነትን ንምንባር ጸገማት ብምክክር ምፍታሕ ግድን ከም ዝኾነ ብምግላጽ ኩሉ ኣብቲ መድረኽ ብምስታፍ እቲ ዕድል ክጥቀመሉ ይግባእ እውን ኢሎም እቲ ኮሚሽን ኣብ ዝተፈላለዩ እዋን ኣብ ዘዳለውዎ መድረኻትን ምፍላይ ኣጀንዳን ከም ዝተሳተፉ ብምሕባር እቲ ምክክር ዘይምርዳእት ብምፍታሕ ዘላቂ ሰላምን ምርግጋዕን ንምምጻእ ወሳኒ ከም ዝኾነ እውን ተዛሪቦም بعل مزي بين منجستات لمعات مبراق أفريقيا مالتون إيجاد أبز حدش عمت زلاقي سلام أب مرجعات كبر زيجاتات أب محلاون حقافي عبيد أب مرجعاتن بفلي تقرأت كم تسرح وانا صحفي تكال وركنا جبيو جالس أملهم دكتور وركنا جبيو حدش عمت فرنجي كتشون عسران شدشتن أملكيتهم ملغتين كعب صحكم أم حلاليفهم توم وانا صحفي بملغتهم كل جزء حدش عمت بحدش تسفان حبراو تلمن مجمر زبناو قدات زوباوي قدات بمتحبار مفتحين مهاب تنكار كمزب حبيرهم عبز حلف عمت تي زوبا ولا كوا قنصتات فتناتات لو تكاب أيرن صلواتات قطبان انتفتنو تنكار زيغاتاتن حيلي زوباوي محزنتن قوليو كم سترأيهم قاليتهم زلهم دكتور وركنا قبيو تحدش عمت أبتي زوبا زلاق السلام ذرقاقت اللون كبري زيغاتات بزبالة ازحلوالون نكخاونون سناي تمنيتهم قاليتهم معد زينا يخوم تكاتلو زلخم تملكتي حزد ما بزرزر نابز حزنا مدينتات كحلفكم كاب قربا اوانات النزه بروجكتات جميركا ناي مززام كيدي بزحات لوطتات እና መዝገበ ምዃኑ ዝፍለጥ እዩ ካብ ዓቢ ግድብ ዳሰብ ተወሳኺ ኣብ ጽባሕ ምረቃ ግድብ ዳሰም ናይ ዝተበሰሩ ሜጋ ፕሮጀክታት ኣካል ዝኾነ ኣብ ክልል ሶማሌ ዝተመረቀ ልምዓት ጋዝ ኢትዮጵያ ፕሮጀክት ናይ ምፍጻም ዓቕማም ዓብይ ምዃኑ መርኣያ ተገይሩ ዝውሰድ እዩ ኣብዚ ጉዳይ ናዝሬት በሪሁ ዝዝረለዋ ተኻቲና እንመለስ بروجكتات لمعات عبيت مدان هافتين مقلطافن حزب تربحنا مغبارن علامه زلوم يخون امبر نزبنات بروجكتات بمداي كتتلن افصاصمان زرአይ ብዙሓት ክፍተታት ኣብስተሓዘሎም ግዜ ዘይምዛምን ፍልፍል ሕቶ ሰናይ ምሕዳር ኮይኖም ጸኒሖም እዮም ካብ ቀረባ እዋናት ንነዘ ፕሮጀክት ጀሚርካ ኣብ ምውዳእ ፍሉይ ጸመተ ተዋሂብዎ ኣይከኣልን ዝበሃል መንፈስ ዝሰበረ ኮይኑ እዩ ኣብ ጽባሕ ምረቃ ግድብ ህዳሰ ዕላው ዝኾኑ ብስራታት ጉባ ኣካል ዝኾኑ ሜጋ ፕሮጀክታት ኣብ ክልል ሶማሌ ዝተመረቁ ልምዓት ጋዝ ኢትዮጵያ ፕሮጀክት ናይ መፈጸም ዓብይ ዓቕም ዘለዋ መርኣያ ተገይሩ ይውሰድ ብፕሮጀክት ልምዓት ጋዝ ዜጋታት ተረባሕቲ ንክኾኑ እናተሰርሐ ካብ ዘሎ ስራሕ ብዝሓለፈ ፋብሪካ መዳበርያ ኣብ ቢሾፍቱ ዝህነጽ ምዕርፎ ነፈርቲ ቁጠባ ኢትዮጵያ ብልዑል ብርኪ ዘረጋገጹ ፕሮጀክታት እዮም በተለየ መደመር መንግስት ከምንም በላይ የጀመራቸው ፕሮጀክቶች በፍጥነት
ብፍላይ መንግስቲ ምድማር ካብ ዝኾነ ንላዕሊ ዝጀመሮም ፕሮጀክትታት ብቕልጣፈ ብዝገርም መልክዑ እናተዛዘሙ ናረኣና ኢና ዘለና እዚ ካብ ምንታይ ዝመፀ እዩ ኢልና እንተወሲድና ቆራፅነት ኣመራርሓ ብቕዓት ኣርሒካ ምሕሳብ ዝተሓለመ ዕላማ ኣብ ሽቱኡ ንምብፃሕ ለይትን ቀትርን ካብ ምስራሕ ዝመፀ እዩ ኢለ ዝኣምን ኢትዮጵያ ቅድሚ ለውጥ ዝነበራ ፕሮጀክታት ጀሚርካ ናይ ምዛም ውፅኢት ክንድቲ ዝድለ ኣዕጋብን ብዙሓት ክፍተታት ነበርዎን ምዃኑ ይግለጽ ድሕሪ ለውጥ ድማ ፕሮጀክታት ጀሚርካ ናይ ምዛም ጽሬትን ጽፈትን ምርጋጽን ኣብ ዝተተሓዘለዎም ግዜ ምውዳእን ዝስርሑ ፕሮጀክታት ድማ ንሃገር ፍልፍል ኣታው ዝኾኑ ምዃኖምን ተሓቢሩ እዮም የፕሮጀክት አፈጻጸም ታሪካችን ምን ይመስላል ታሪክ አፈጻጸማ ፕሮጀክትታት እንትንርኢ ብፍላይ ቅድም ለውጥ ዝነበረ ምስ ፕሮጀክትታት ተታሒዙ ብዙሕ ጽቡቕ ይነበረን ቅድም ክብል እምነ ኹርና ይንበር ብድሕሪኡ ይግደፍ ወይ ድማ ተጀሚሩ ኣይዛዘምን ቀልጢፎ ይውዳእን ነዊሕ እዋን ይወስድ ነይሩ ድሕሪ ለውጥ ግና ሙሉእ ብሙሉእ ተቐይሩ ክበሃል ይከኣል ብዙሓት ፕሮጀክትታት ምጅማር ጥራሕ ዘይኮነስ ብጽሬትን ብዝተቐመጠሎም ግዜ ምውዳእ ምኽኣሎምን ብዙሕ እታወት ተወሲኽዎም ዝፍጸሙሉን ዓበይቲ ፕሮጀክትታት ጋህሪ ዝገበረን እዩ نهاجم بروجكتات أتاوي زي مصمحانهم عدل مس مفتقار مداي بزحات لوطتات مزيوم يوم أزيد ما أيك على زبل تاريخ نابك على زبل زمز أيو هبز حلف عمتات لوطي بزحات هجرا بروجكتات تتلمهم نابة تجوار تغيرهم جهد خوينهم يوم زم بروجكتات كنت أبغى هجر كب موبايل تربحنا زيجاتات زرقة قط يوم فلليات حسب بمية انزتن مفتاح عبيتن معبالن إثيوبيا كأسالنت بزلو مقدي زرقا قصيوم أبي إثيوبيا ستعيشه هقراوي كوميشن زتم نزي مرددا مخنيات زخونون زمانات زستساقرون تقامات بمفلاي مفتحي حساب نمنداي استفرالي سرعاتي ناوغن مصنحو يذكر هقراو مخكر إثيوبيا علامون كساب حزي استوغنو عماماتن بزملكت أبادي دمك زصعب صعب دالينا لو تخاتنا نبلس أب منغو استفلاليو أكلات زفتورو فدليات حسب بزي سلطنن بزي سخنن منقدي بلزبن ميتن مفتاح أوانو زطلبو كيديوم صقماتن زي مردداتن بهن مهن مبر بحيلات صوارن عدكن معلبي مفتح من داي كالن أهون النزين سبراتوج بويت انتقن سنل حزي نزوم سبراتات نصقنوم تنبل زتزلو ربح بمردايو زتني إثيوبيا من تايد لي عزبلو من مسمن تصاليو زتزدلي زبل حتو زلعل سبات تهاليوم علامات زت حونت نمتنخاريو كمونغو بهيرات قوانقواتاتن ባህልታትን ካብ ዘለው ጽልኢታትን ንላዕሊ ሕውነትን ሓበራውነትን ስለዝበዝሕ ነዙይ ንምምጻኢና ንጽዕር ዘለና ኢትዮጵያ ንቅድሚት ኣብ እትግስግሰሉ ኣብዚ እዋን ዘመናት ዝተሳገሩን ንድሕሪት ዝጎትዋን ጸገማት ንምፍታሕ ኩሎም ዜጋታት ዝውከሉን መፍትሒ ሓሳብ ዘናድዩሉን ሃገራዊ ኮሚሽን ብምጥያሽ ዝተፈላለዩ ስራሕትታት እናተሳለጡ ጸኒሖም እዮም አካታችንና አሳታፊ በሆነ መንገድ أكاتاتن أساتافن بزخونا منقدي هزبتات إثيوبيا بتوكلتهم أبيلهم كبعلهم بزوتو نقونتن نكوناتن مسارتن منكالن زخون قدات فلهم بموسى ننبعلهم تزاتيهم تمخاخيرهم أبا مرد دا نخبتعو أبا مرد دا زبتعلو حسابات دما ببوليسي تسندهم نتكبار نابا زملكتو بمخاد متكبارهم كوميشن هاقراو مخكر إثيوبيا تخطاتيلو نهزبي مفلات يسرعو زخون مالتيو كسب حزي أبا استسالت خيدي لعلي 8 ميتاو زخونو استفلاليو عد حساسباتات زو كلو دبات بوليتيكان لهيكانن كم استساتو في قلت استفلاليو كفالات حبرت حويسو تكالات سيفيك محبراتن أكالات منقستنون أبا مدرخات حقراو زتا مستاف كم زخالو وهابك على اتيو كوميشن حبرو هي مككريدات ولونا أكاتاتنا ساتافي مون دالبت كيد الزتا أكاتاتنا ساتافن كخون كم زلو بأواج تدنجيجيو استفلالي خفالات حبرتسب مرحتي حسابن بوليتيكانياتاتن اللو بتاريخ تراي زي فلت استفلالي خفالات حبرتسب هاجرنا نايب علوم دمسي كسمعلو زخول خوناتات مفتار تخايليو لعل 8 ميتا ودبات بوليتيكا مستاف استخاللو مهراتون بصفحات مستاف تخايليو بزحات أكالات سيفيك محبرات تكالات هايمانوت أكالات منغستن كالوتن تساتيفوم يوم أبا كيدي منتخب أجندا حدوش هجراو باهلي بوليتيكا زلالي كم زنبرو ونيقلت يالو ملكاكت درو يهي قلبت متكامن هايلينينتن زنبر الرعايا زلوتن ጸገማት ብምይጥ ናይ ምፍታሕ ባህሊ ናማዕበለ
መጽዩ ኣብዚ ኸይዲ ኣብ ክልል ትግራይ ዘጋጠመ እንቅፋት እቲ ሃገራዊ ምኽክር ኣብ ትግራይ ምትእኽኻብ ኣጀንዳ ቀልጢፉ ዝሳለጠሉ ዕድል ብምፍጣር እቲ ሃገራዊ ምኽክር ናብ ቀጻሊ ምዕራፍ ንምስግጋር ይስራሕ ኣሎ። ይህ ተሳትፎ በትግራይ ውስጥ በቶሎ መከናወንና መከወን ከቻለ እዚ ተሳትፎ ኣብ ትግራይ ብቁልጡፍ ክውገን ተኽኢሉ ኣብ ወርሒ ጥሪ ሃገራዊ ምኽክር ኢትዮጵያ ጉባኤኡ ክጽውዕ እዩ ኢልና ተስፋ ንገብር። ታርጌትና እውን እዩ። እዚ ወሳኒ እዩ። በርቲዕና ኩላህና መንግስቲ ክልል ኾነ መንግስቲ ፌደራል ምዕሩይ ኩነታት ክፈጥሩልና ይግባእ። ኢትዮጵያ ዝጀመረቶ ከይዲ ሃገራዊ ምኽክር ዕውት ብምግባር ጸገማታ ብምእላይ ዕቤትን ምዕባልዓን ምስላጥ በርቲዓና ሰርሐት ትርከብ። ሕንጸት ፕሮጀክት መንገድታት አዲስ አበባ ስሉልታ እናተሳለጠ ይርከብ። ሕንጸት እዞም መንገድታት ንቁጠባውን ማሕበረሰባውን ዘለዎም ግደም ልዑል ምዃኑ ግን ተሓቢሩሎ። ንጸብጻብ ኣባዲ ወይናይ ድሃብ ያሲን ምምሕዳር መንገድታት ኢትዮጵያ ጽገና መንገዲ ዓለም ገና ንአዲስ አበባ ምስዋና ዋና መንገድታት ዝተኣሳሰሩ ልዑል ረብሓ ዘለዎም ፕሮጀክትታት መንገዲ እናወገነ ይርከብ። ካብ መንጎቶም ፕሮጀክትታት እውን ፍተሻ እንጦጦ ተሓደ እዩ። እቶም ፕሮጀክትታት 20.3 ሜትሮ ንውሓት ዘለዎም እንትኾኑ 50 ሜትሮ ስፍሓት እውን ኣለዎም። ኣብ ቀረባ ህንጸቱ ዝጀመረ እቲ መንገዲ ደረጃኡ ሓልዩ ንምውጋን ሰፋሕቲ ስራሕቲ ይውገን ኣለዉ። ባለ ሁለት በዓል ክልተ መንገድታት ኮይኖም 4 መደዳ ሮድ ማርኪንግ ዘሎ ብሓፈሻ 50 ሜትሮ ስፍሓት ዘለዎ እዩ። ናይ ኮሪደር መንገዲ ሳይክል ሓምለዋይ መንገዲ እግረኛ ሓዊሱ 50 ሜትሮ ስፍሓት ዘለዎ እዩ። 20.3 ኪሎ ሜትሮ ኣብ ዓለም ገና ዲስትሪክት ተዋሂቡና 5.2 ኪሎ ሜትሮ እዩ። ካብቲ ውሽጢ 2.2 ኪሎ ሜትሮ መቁራጽ ሓመድ ደገፍ መንደቕ እናስራሕና ኢና ንርከብ። እዞም ፕሮጀክትታት ፍተሻ እንጦጦ መንገዲ ስሉልታ ኣብቲ ከባቢ ዘሎ ወሓዚ ተሽከርከርቲ ካብ ምስላጥ ብዝሓለፈ ቁጠባዊ ማሕበራውን ፋይድኡ ዝለዓለ ምዃኑ ተገሊጹ። ከፍተኛ የሆነ ልዑል ተሽከርከርቲ ዘተኣናግድ መንገዲ እዩ። ኣብዚ ከባቢ ዝተፈላለዩ ኢንዱስትሪታት ኣለዉ። ንኣብነት ንምህርቲ ሲሚንቶ ዓበይቲ ተሽከርከርቲ ዝመሓላለፉሉ እዩ። ኣብ መእተዊ አዲስ አበባ ዘሎ ልዑል ምጭንናቕ ትራፊክን ዝነበረ ሓደጋ ዝንክይ እዩ ኢልና ተስፋ ንገበር። ኣብ ኢትዮጵያ ምምሕዳር መንገድታት ብዲስትሪክት ጽገና ዓለም ገና ዝውገን ዘሎ እቲ ኻሊእ ፕሮጀክት ህንጸት መንገዲ ፕሮጀክት እንጦጦ ማርያም ጉለሌ ማእኸል እጽዋት ተጸራሕ እዩ። እቲ ፕሮጀክት ብቕልጡፍና ተወገነ ይርከብ። አሁን ላይ ደረሰበት 68% አካባቢ አፈጻጸም ደርሷል። ኣብዚ ሕዚ እዋን ሓፈሻዊ ፈጻጽሞ 68 ሚእታዊ ኣፈጻጽማ በጽሕሎ። ኣስታት 13 ፈሳሲ ዘወግዱ ቱቦታት ኣለውዎ። ቶም 10 ተዛዚሞም 3 ቆረጻ ሴክሽን ይጽበየለው። 6 ድጋፍ መንደቕ ስራሕቲ ኣለዉ። ቶም 6 ተዛዚሞም እዮም። ብተወሳኺ እቲ መንገዲ 20 ሜትሮ ንጎኒ ስፍሓት እንትህልዎ ሓፈሻዊ ስፍሓቱ 19.7 ሜትሮ እዩ። እቲ ዝተረፈ 2 ሜትሮ ሓምለዋይ ኣሎ። ኣብ ከተማ አዲስ አበባ መእተዊ በርታት ዝውገኑ ካብ ዘለዎ ፕሮጀክትታት ህንጸት መንገዲ ፍሰት ትራፊክ ንምስላጥ ዝለዓለ ፋይዳ ከም ዘለዎ እውን ተገሊጹ እዩ። የአዲስ አበባ ትልቁ መግቢያ በሮች የሚባሉት ናይ አዲስ አበባ ዓበይቲ መእተዊ በርታት ዝበሃሉ 5 በርታት እንትኾኑ ኣብ እዋን ወጋሕታ አዲስ አበባ ልዑል ምሽክርካር ብምህላው ነዚ ድማ ዝንክይ እዩ። እዚ ድማ ንቁጠባ ምስላጥን ንኸባቢ ኣየርን ዝሕግዝ እዩ። መንገዲ ህንጸት እዞም ፕሮጀክትታት ኣብ ሓጺር ግዜ ንምዝዛም ጠመተ ተዋሂቡ እናተሰርሐ ይርከብ። حز ድማ ዜና ዕዳጋ ይቕጽል። ኣብ ክልል ሲዳማ ዝርከብ ማእኸል ምርምር ሕርሻ ኣዋዳ ዝተመሓየሸ ዓሌት ቡን ናብ ሓረስቶት ብምብጻሕ መፍራይነት ሓረስቶት ኣብ ምምሕያሽ ይርከብ። ንጸብጻብ ኣስመራው ኣስረሳው ወገሾ በሪው ብርሃነ ከም ጽዕብ ቀርቦ እዩ። ማእኸል ምርምር ሕርሻ ኣዋዳ ተረባሕነት ሓረስቶት ቡን ክልል ሲዳማ ንምርግጋጽ እናሰርሐ ይርከብ። ኣብ ወረዳ ሸበድን ጣብያ ፉራ ዝነብሩ ሓረስታይ ወዳሳ ቁማ በቲ ማእኸል ምርምር ተሓጊዞም ቡን ብክላስተር አልሚዖም እዮም። የድሮ ዝም ብሎ የሚተከል ነው። ቀደም ብልማዳዊ መንገዲ እዩ ዝትከል ነይሩ። ብጽፈት ዝተኣረየን ዝተዳለወን ኣይኮነን። ናይ ሕዚ ብጽፈት ተዳልዩ ዝመጽእ ዓሌት ቡን ስለ ዝኾነ ኣዝዩ ውፅኢታዊ እዩ። ኣብ ክልል ሲዳማ ዘሎ ዕቑር ዓቕሚ ቡን ንምዕባይ ኣብ ኣጠቓቕማ መሬትን ምምሕያሽ ዓሌት ቡንን ዝተሰርሐ ስራሕ
ውጽኢት ተረኺቦ እዩ የጫት ማሳን በማስወገድ ቡናን የመተካት ስራ ጫት በምዕላይ ቡን ምትካል ባህር ዛፍ በምዕላይ ቡን ምትካል ከምኡውን ነባራት ተኽልታት ቡን ፍርያት ስለዘይብሎም ንዕኦም በምዕላይ ዝተመሓይሹ ዓሌታት እናተኸልና ጎኒ ንጎኒ ፓኬጅ ምህርቲ ቡን እናተግበርና ንርከብ ማእኸል ምርምር ሕርሻ ኣዋዳ መፍራይነት ቡን ኢትዮጵያ ናብ ዝሓሸ ብርኪ ንምስግጋር ኣብ መምሕያሽን በብጻሕን ምሩጻት ዓሌት ቡን ኣድሂቡ እናሰርሐ ይርከብ 6 የቡና ዝርያዎችን 6 ዓሌታት ቡን ማለት ድማ እቶም 4 ተመሪጾም ከምኡ ድማ እቲ 2 ዓሌት ድማ ብምድቃል ተባጺሑ እዩ ካብ ኢንስቲትዩት ምርምር ሕርሻ ኢትዮጵያ ዝተረኸበ ሓበሬታ ከም ዘመላኽቶ ቅድም ክብል ኣብ ኢትዮጵያ ካብ ሄክታር 7 ኩንታል ቡን ጥራሕ ይርከብ ነይሩ ሕዚ ግን ብምርምር ዝተረኸቡ ዓሌታት ቡን ኣብ ረብሓ ብምውዓል ካብ ሄክታር ክሳብ 28 ኩንታል ቡን ዝርከበሉ ዓቕሚ ተፈጢሩሎ ተመልከቲ ሕዚ ድማ ናብ ዜና ወጻኢ ክንሰግር ኣብ መላእ ዓለም ዝርከባ ዝተፈላለዩ ሃገራት ሓድሽ ዓመት 2026 እንታቱ ብዝተፈላለዩ ስነ ስርዓታት ኣኽቢረን እተን ሃገራት ከከም ሜላቋ ጽራ ስርዓተን ከምኡውን ዝርከባሉ ቦታ እዚ ሓድሽ ዓመት እንታቱ ብዝተፈላለዩ ርችታትን ከከም ባህሊ እተን ሃገራት ድማ ብድምቀት ተቐቢለን ኣለዋ ኣብ ፓሲፊክ ትርከብ ደሴት ክሪባቲ ብቐዳምነት እቲ ሓድሽ ዓመት 2026 እንትቕበል ከምኒ ሳማኦ ቶንጋን ኒውዚላንድን ውን ነቲ ሓድሽ ዓመት ብቐዳምነት ካብ መንጎ ዝተቐበላ ሃገራት እየን ከም በዓል ክሪባቲ 2025 ቀዲመን ካብ መንጎ ዝተሰናበታ እንትኾና ኣብ ኣሜሪካ ዝርከባ ግዛኣታት ኣላስካን ሃዋይን ድማ 2025 ብምስንባት ናይ መወዳእታ እየን ጃፓን ኣሜሪካ ቻይና ብራዚል ደቡብ ኮርያ ዩናይትድ ዓረብ ኤሚሬትስን ካልኦት ብዙሓት ሃገራትን እውን ሓድሽ ዓመት 2026 ካብ መንጎ ዝተቐበላ ሃገራት እየን ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም ጉዕዞ ኣንፈት ቁጠባ ብልጽግና ካብ ኩሉ ብኩሉ ንኩሉ ንክኸውን ናይ ምግባር ስራሕቲ ክንሰርሕና ክብሉ ኣይተ ኣደም ፋራሕ ገሊጾም ካብ ቀረባ ዋናት ንነዘ ፕሮጀክታት ጀሚርካ ናይ ምዝዛም ከይዲ ብዙሓት ለውጥታት እናመዝገቡ ምዃኑ ተሓቢሮም ዜና ወጻኢ ኣብ መላእ ዓለም ዝርከባ ዝተፈላለዩ ሃገራት ሓድሽ ዓመት 2026 እንትኣቱ ብዝተፈላለዩ ስነ ስርዓታት ኣኽቢረን እምባርከስ ተመልከቲ ማዕዲ ዜና በዚ ዛዚብና ስለምክታልኩም ኣዝና ነመስግን ሰላም